ዝኸበርኩም ተኸታተልቲ መደባት ድምፂ ሓፋሽ ኤርትራ ኣገልግሎት ትግርኛ፣ መንግስቲ ኤርትራ ኣብ ዝኣተዎ ቃል ጽኑዕ ናይ ተግባር እምበር ናይ ዘረባ ከም ዘይኮነ ካብ ዝረጋገጸሉ ተግባራቱ ሓደ ምስ ስድራ ስውኣት ዘለዎ ጽኑዕ ርክብ እዩ። መንግስቲ ብ1995 ስድራ ስውኣት ምእንቲ ክጣየሱ ነብሶም ክኽእሉ ብነብሲ ወከፍ 10,000 ብምኽፋል ብጠቕላላ 296 ሚልዮን ብር ከፊሉ። ጸኒሑ ካብ 2004 ክሳብ 2020 5.1 ቢልዮን ናቕፋ ደብስ ከፊሉ። ቀጺሉ እውን ዝተፈላለየ ስጉምቲ ወሲዱ። ቀጺልና ነቕርቦ ብሚኒስትሪ ዕዮን ማሕበራዊ ድሕነትን ዳይሬክተር ጨንፈር ስድራ ስውኣት ኣቶ ዘርኣይ ተኽለኣብ ዝሃቦ መብርሂ ክኸውን። ስእሉ ይሓዝኩን እቲ ምምራሩ ዓቐብ ቁልቁል ጽንኩር ነይሩ። ክነግረክየ እቲ ሚስጥሩ ዛንታ ኣቦኺ ትቖርዐሉ። ኣቶ ዘርኣይ ኣቐድምና ንመስግን። ኣተሓሕዛ ድሕነት ስድራ ቤት ስውኣት ከመይ ይመስል? ኣነ እውን ስለቲ ተገብረለይ ዕድመ ኣቐዲመ የመስግን። ቀጺለ ድማ ድሕነት ስድራ ቤት ስውኣት ንምርግጋጽን ንምውሓስን ብመንግስትን ዜጋታትን ዝተኻየዱን ዝቕጽሉ ዘለዉ ንጥፈታት፣ መንግስቲ ኣብ ጽባሕ ናጽነት ገና ኣብ እግሪ ተኽሉ ቁጠባዊ ትሕዝትኡ ኣዝዩ ትሑት እንከሎ፣ ንሰማእታት ናጽነት መስኦም ንምዝካርን ንስድራ ቤቶም ንምድባስ ብ31 ጥሪ 1994 ዓመተ ምህረት መንግስታዊ ደበስ ንስድራ ስውኣትን ኣገባብ ኣተዓዳድልኡን ንምውሳን ዝብል ኣዋጅ ቁጽሪ 4894 ኣውጺኡ። በዚ ኣዋጅ እዚ መሰረት መንግስቲ ንነፍሲ ወከፍ ስዉእ ወይ ስውእቲ ብር 10,000 ስድራ ቤቶም ኣብ ሓደ እዋን ብጥቕሉል ከፊሉ። ስዉእ ወይ ስውእቲ ዘይተመርዓወን ሓድጊ ዘይገደፈን ምስ ዝኸውን ንነፍሲ ወከፍ ህሉው ወላዲ ብር 5,000 ተዋሂቦም። ስዉእ ወይ ስውእቲ ምርዑውን ሓድጊ ዝገደፈን ምስ ዝኸውን ንበዓልቲ ቤት 5,000፣ ንሓድግታት ስውእቲ ብማዕረ ዝብቀል ብር 5,000 ተዋሂቡ። ስዉእ ሓድግታትን ወለድን ጥራይ ምስ ዝህልውዎ እቲ 10,000 ንሓድግታት ብምሉእ ተዋሂብዎም እዩ። ኣብ 1995 ዓመተ ምህረት መንግስቲ ንስድራ ቤት ስውኣት ዝገበሮ ወጻኢ ብር 296 ሚልዮን ነይሩ። ክፍሊት ደበስ ግን ኣብዚ ዓመት እዚ ኣብ 95 ዓመተ ምህረት ኣየብቅዐን። ድሒሮም ሰነዳት ዘቕረቡ ስድራ ቤት እቲ ዝብጽሖም ገንዘብ ይወሃቡ ነይሮም እዮም። እዚ ገንዘብ እዚ ብፍላይ ኣብቲ ግዜ እቲ ኣብ 1995 ዓመተ ምህረት ብዝኾነ መለክዒ ንመንግስቲ ቀሊል ኣይነበረን። ንስድራ ቤታት ስውኣት እንተኾነ እውን ቁጠባውን ማሕበራውን ጸገማቶም ክፈትሕ ዝኽእል እዩ ነይሩ። መንግስቲ እዚ ዝኣክል ወጻኢ ደኣ ይግበር እምበር፣ ስድራ ቤት ስውኣት ብኽንድዚ መጠን ኣብ ሓደ ግዜ ብጥቕሉል ዝተዋህቦም ገንዘብ ጥቕሙን ኣብ መዓላ ኣወዓዕልኡን ኣብ ኣነባብራ፣ ኣካይዳን ምሕደራ ዓቕምን ብኣኣቶም ስለ ዝውሰን፣ ከምቲ ትጽቢት ዝተገብረሉ ፍረ ወይ ውጽኢት ኣይሃበን። ኣብ መብዝሕትኦም ስድራ ቤታት ምንጪ ናይ ቀጸላ ኣታዊ ክኸውን ኣይከኣለን። ናብ ከፍሪ ዝኽእል ኩነታት ኣይተቐየረን። እንተኾነ ክንዮ ገንዘብን ገንዘብ ዝገዝኦ ነገራትን ዝኸይድ ልቢ ብዙሓት ወለዲ ኣረስሪሱን መንፈሳዊ ባህታን ፈጢሩሎም እዩ። እዚ ኣብ ሓደ ግዜ ብጥቕሉል ዝተዋህበ ናይ ቀዳማይ እግሪ ሓገዝ ከምቲ ትጽቢት ዝተገብረሉ ፍረ ከይሃበ ቀጻልነት ዘለዎ እትዋት ከየኸተለ ስለ ዝሓለፈ፣ ወለዲ ስውኣት ኣብ ናይ ቀደም ኩነታቶም ስለ ዝተመልሱ ንመንግስትን ንህዝብን ዘተሓሳስብ እዩ ነይሩ። ኣብ ከምዚ ኩነታት ወራር ወያነ ቀልጢፉ ስለ ዝመጸ ክግበር ዝከኣል ኣይነበረን። ወራር ወያነ ልኡላውነት ሃገር ኣብ ምውሓስ ጀጋኑ ስለ ዝተኸፍሎ ንቁጽሪ ተኣለይቲ ስድራ ቤት ስውኣት ኣዛይድዎ ወይ ኣብዚሕዎ፣ ንጾር መንግስቲ ድማ ኣዕብይዎ እዩ። እንተኾነ መንግስቲ ካብቲ ንስውኣት ብሕልና ዝኣተወሎም መብጽዓ ፈልከት ከይበለ፣ ሽግር ስድራ ቤቶም ቀጻልነት ዘለዎ ኣገባብ ብዓቕሙ ንምፍታሕ ንቀዳማይ ኣዋጅ መሰረት ዝገበረ ኣዋጅ ደበስ ስድራ ቤት ስውኣት ቁጽሪ 137 2003 ኣውጺኡ። መንግስቲ ብመሰረት እዚ ኣዋጅ እዚ ካብ ጥሪ 2004 ዓመተ ምህረት ጀሚሩ ወርሓዊ ብስሩዕ ንነፍሲ ወከፍ ስውእቲ ወይ ስዉእ ንስድራ ቤቶም ደበስ ይኸፍል ኣሎ። ካብ ጥሪ 2004 ዓመተ ምህረት ክሳብ ታሕሳስ 2020 ኣብዚ 17 ዓመታት ናቕፋ 5,064,665,848 ንስድራ ቤት ስውኣት ከፊሉ ኣሎ። እዚ ኣዝዩ ገዚፍ ወፃኢ እዚ ኣብ መንጎ ዝሰላሰሉ ዘሎ ዓበይቲ ናይ ልምዓት መደባትን ካልኦት ነገራትን መንግስቲ ክሳብ ክንደይ ንስውኣቱ ኣኽብሮት ከም ዘለዎን ዘርኢ ድሕነት ስድራ ቤቶም ንምውሓስ ዝተወፈየ ምዃኑ ክንግንዘብ ንኽእል ኢና። ካልእ ኣብ ወፃእን ውሽጥን ዝነብሩ ዜጋታት ብግዲኦም መንግስቲ ዓቕሙ ይገብር ኣሎ፣ ንሕና ኸ ሽምዓ ወሊዕና ጥራይ ዲና መዓልቲ ሰማእታት እነብዕሎ ብምባል ከከም ዓቕሞም ሓደ ንሓደ ወይ ካብ ሓደ ንላዕሊ ጽጉማት ስድራ ቤት ስውኣት ብቆማዊ ወይ ንእተወሰነ ዓመታት ዝሓገዙን ኣብ ምሕጋዝ ዘለዎም ብዙሓት እዮም። ኣብ ወፃኢ ዝነብሩ ዜጋታት እቶም ንዝተወሰነ ዓመት ክንሕግዝ ዝበሉ ን2 ዓመት ብሕሳብ ዶላር ኣሜሪካ ንወርሒ 30 ብድምር 720 ዶላር ኣሜሪካ ክኸውን ከሎ፣ ኣብ ውሽጢ ዝነብሩ ድማ ን2 ዓመት ብሕሳብ ወርሓዊ ናቕፋ 500 ብድምር ናቕፋ 12,000 ደገፍ ይገብሩ። ልዕሊ 2 ዓመት ወይ ብቐዋሚ ክንሕግዝ ዝበሉ ዜጋታት ድማ ንውሳኔኦም ብምኽባር እቲ ሓገዝ ይቕጽሉሎም ኣለዉ። ብዘይካዚ ብጥረ ገንዘብ ዝግበር ደገፍ ኣብ ወፃእን ውሽጥን ዘለዉ ዜጋታት ንኣንስቲ ስውኣትን ደቂ ስውኣትን ቁጠብአን ብምስሳን ርእሰን ክኢለንን ኣመሓሸን ህይወተን ክመርሓ ዝእመነለን ኣብ ምጥያስን ተራ ዝተፃወቱ እውን ኣለዉ። ብዘይካ እዚ ናይ ውሽጥን ናይ ወፃኢ ዘለዉ ዜጋታት ዝገብሮ ናይ 2 ዓመትን ልዕሊኡን ሓገዛት ኣብ ውሽጢ ሃገር እውን ኮማዊ ኣበርክቶ ዝካየድ ኣሎ ማለት እዩ። እቲ ኮማዊ ኣበርክቶ እንታይ እዩ? ማእቶታዊ፣ ዓይነታውን ማሕበራውን ገንዘባውን ሓገዝ ይገብር እዩ። ኮም ማለት እዩ። እዚ እንታይ እዩ? ከም ኣብነት እንተወሲድና ብወፈራ ግራውቶም ምሕራስ፣ ምዝራእ፣ ምፅሃይ፣ ምዕፃድ፣ ምኽያድን ክሳብ ኣብ ቀፎ ምእታው፣ ካብ ማሕረስ ክሳብ ምሕፋስ ምህርቲ ዝሰላሰሉ ንጥፈታት ይኸውን። ካልእ ገዛ ምስራሕ ይኹን ምፅጋን፣ ኣብ ግዜ ሃገራውያን በዓላት፣ ሃይማኖታዊ በዓላት መውዓሊ ዝኸውን ኣበርክቶ ምግባር፣ ደሃይ ምፍላጥ። ካልእ ማሕበራዊ ሓገዛት ዝግበር ተኾይኑ ኸዓ እኽሊ ምእራይን ምጥሓንን፣ ዕንጨይትን ማይ ምቕራብ፣ ክዳውንቲ ምሕፃብ፣ ምብፃሕን ምዕላልን ወዘተ ዝኣመሰሉ እዮም። ብኣጠቓላሊ ኣብ ኣተሓሕዛ ንስድራ ስውኣት ንርኢ ከለና ብመንግስቲ ዝተኸፍለን ዝኽፈል ዘሎ ደበስን ኣብ ልዕሊ መንግስታዊ ደበስ ብዜጋታት ዝግበር ገንዘባዊ ደገፍ፣ ኣብ ልዕሊ መንግስታዊ ደበስ ዝወሃብ ብዜጋታት ዝተገብረን ዝቕጽል ዘሎ ምጥያስ ኣንስቲ ስውኣትን ደቂ ስውኣትን፣ ኣብ ልዕሊ እቲ መንግስታዊ ደበስ ዝወሃቦም ካልእ ብስልጠና ሞያ ቀሲሞም ኣብ ካልእ ስራሕ ንኽሳተፉ ዕድል ዝህብ እውን ከም ዝካየድ፣ ካልእ ብምምሕዳር ከባቢታት ኮም ብኮም ዝግበር ሓገዛት። ብጀካ እዚ እውን ተራ ሓይልታት ምክልኻል ኣብዚ ጉዳይ ስድራ ቤት ስውኣት ኣብ ምሕጋዝ፣ ማእታዊ ሓገዛት ኣብ ምግባር ዝነዓቕ ኣበርክቶ እውን የለን ማለት እዩ። ብድምር ሕጂ ናይዚ ኩሉ ክንሪኦ ከለና ኣብ ድሕነት ስድራ ቤት ስውኣት ንምውሓስ ዝተኻየዱን ዝቕጽሉ ዘለዉ ንጥፈታት እዮም። እዚ ድማ ስድራ ስውኣት ሕጉሳት፣ ዕጉባት፣ ቅሱናት ኮይኖም ህይወቶም ንኽመርሑ ዘኽእሎም እዩ ንብል። ኣቶ ዘርኣይ፣ ንስድራ ቤት ስውኣት ዝወሃብ ደበስ ናይኖት ኣካላት ይምልከት፣ ኣከፋፋላ ብኸመይ ትገልጾ? ንስድራ ቤት ስውኣት ዝወሃብ ደበስ ዝምልከቶም ኣካላት ብኣዋጅ ደበስ ስድራ ቤት ስውኣት ኣዋጅ ቁጽሪ 137/2003 ዝተገልጸ እዩ። ኣብዚ ኣዋጅ እዚ ስድራ ቤት ስውኣት ዝበሃሉ ናይ ስዉእ ወይ ስውእቲ በዓል ቤት፣ ናይ ስዉእ በዓልቲ ቤት፣ ትሕቲ 30 ዓመት ዝዕድሚኦም ቆልዑን ወለድን እዮም። ስዉእ ወይ ስውእቲ በዓልቲ ቤት ቆልዑ ወለዲ እንተልዮም፣ እቲ መጀመርያ ደበስ ንበዓልቲ ቤት ፍርቂ ዝምልከታ፣ ዝተረፈ ፍርቂ ድማ ወይ እቲ 50 ካብ ሚእቲ ዝበሃል ንቆልዑ ብማዕረ እዮም ዝምቀሉ። ስዉእ ወይ ስውእቲ ቆልዑን ወለድን ጥራይ እንተልዮሞም ድማ፣ መጀመርያ ንቆልዑ ቀዳምነት ዝህብ፣ እቲ ደበስ ኣብ መንጎ ቆልዑ ብማዕረ እዩ ዝምቀል። ስዉእ ወይ ስውእቲ በዓል ቤት ወለድን ኣብ ዘለውሉ፣ ደበስ በዓልቲ ቤት ፍርቂ እቲ 50 ካብ ሚእቲ ማለት እዩ፣ ወለዲ ድማ ነፍሲ ወከፎም 25 ካብ ሚእቲ ረርብዖም ይወስዱ። ናይ ስዉእ ወለዲ ጥራይ ምስ ዝህልዎ፣ በዓልቲ ቤት የብሉን፣ ውላድ እውን ምስ ዘይህልዎ፣ እቲ ደበስ ንነፍሲ ወከፍ ወላዲ 50 ካብ ሚእቲ ዝወሃብ ንፈፍርቆም እዮም ዝወስዱ ማለት እዩ። ስዉእ ወይ ስውእቲ ወለዲ ዝሓለፉ ምኾኑ ወለዳ፣ ውላድ እውን ምስ ሓድግታት እውን ምስ ዘይህልዋ፣ በዓልቲ ቤት ምስ ዘይህልዎ እንተኾይኑ ኸዓ እቲ ደበስ 100% ትቕበል ማለት እዩ። ካልእ እንድሕር ኮይኑ ስድራ ቤት ስውኣት ብምኽንያት ዕድመ ምድፋእ፣ ሕማም፣ ስንክልና፣ ራሕቅን መጓዓዝያ ዘይምህላውን ብኣካል ደበሶም ክወስዱ ንዘይክእሉ ብውክልና ክፈሉ ይኽእሉ እዮም። ንስድራ ቤት ስውኣት ዝተዳለወ ሰነድ ውክልና ኣብ ንኡስ ዞባኦም ኣብ ዝርከብ ቤት ጽሕፈት ሚኒስትሪ ዕዮ ማሕበራዊ ድሕነት ገደም ብቐሊሉ ክረኽቡ ይኽእሉ እዮም። ናብ ፈቐዶ ቤት ፍርዲ ከይከዱ እዚ ኣብኡ ከሎ ከሳልጡ ይኽእሉ እዮም ማለት እዩ። ስለዚ ነቲ ስድራ ቤት ስውኣት እቲ ደበስ ናይቲ ኣካላት ይምልከት፣ ኣከፋፍላ ኸ ብኸመይ ትግበር ዝብል ከምዚ ዝጠቐስክዎ ይመስል። ሕራይ ኣቶ ዘርኣይ፣ ውላድ ስውእቲ ክሳብ ክንደይ ዝዕድሚኡ ደበስ ይኽፈል? በዓልቲ ቤት ስውእ ሓዳር ምስ ትገብር ኣብ ደበስ ከመይ ትሕዝዎ? ሕራይ ግርም፣ ውላድ ስዉእ ክሳብ ክንደይ ዝዕድሚኡ ዝብል ኣብታ መጀመርታ ንየኖት ኣካላት ትምልከት ትብል ተጠቒሳ ነይራ። ትሕቲ 30 ዓመት ዝዕድሚኡ ደበስ ዝኽፈል ማለት እዩ። ልዕሊ 30 ዓመት ውላድ ስዉእ ወይ ስውእቲ እንተ ደኣ ሃልዩ ግን ደበስ ኣይምልከቶን እዩ። ስለዚ ትሕቲ 30 ዓመት ዝዕድሚኦም ዘለዉ ክኽፈሉ ይጸንሑ። ክሳብ 30 ዓመት ዝመልኡ ደበስ ይወጹ፣ ካብኡ ግን የቋርጹ ማለት እዩ። እቲ ዝተቋረጸ ደበስ ሕጂ ካልኦት ዝምልከቶም ኣካላት እንድሕር ኣልዮም ኮይኖም ናብኣቶም እዩ ዝሰጋገር። ከም ኣብነት ኣብ ድሕሪና እዚ በዓልቲ ቤት ስዉእ፣ ቅድሚ እቲ ኣብነት ምእታውና እውን በዓልቲ ቤት ስዉእ ደበስ ክትወስድ ድሕሪ ምጽናሕ ወይ ደበስ ምስ ጀመረት፣ ሓዳር ምስ ትገብር ወይ ምስ ትምርዖ ማለት እዩ። ካልእ እውን ብጀካ መርዓ እውን ብወሰን ምስ ትወልድ፣ ካልእ እውን ብስድራ ቤት ዝግበር ፍትሕ ብስምምዕ እንድሕር ተኻይዱ ኮይኑ ደበስ ናይ 2 ዓመት ወሲዳ እያ ተቋርጽ። ካብታ ተመርዓወትላ፣ ካብታ ዕለት፣ ወርሒ፣ ዓመተ ምህረት፣ ንጓል ኣንስተይቲ ጥራይ ዘይኮነ ዘይትስውእሲ፣ በዓል ቤት ስውእቲ እንተኾይኑ እውን፣ እንድሕር ተመሪዑ ልክዕ ከምኡ ንኽልቲኡ ጾታ ብማዕረ እዩ ዘብል ማለት እዩ። ስለዚ ካብታ ዝተመርዓውላ ወይ ብወሰን ዝወለዱላ ወይ ከዓ ብስምምዕ ፍትሕ ዝተፈጥረላ ኣብ መንጎ እቶም ወለዲ ስድራ ቤታት ማለት እንድዩ። እዚኣ ሕጂ ካብኣ ን2 ዓመት ደበስ ወሲዶም ካብኡ ይወፁ ማለት እዩ። ድሕሪኡ እሳ ምስ ወፀት ወይ እሱ ምስ ወፅኦም እንድሕር ኮይኑ ናብቶም ዝምልከቶም ኣካላት እዩ ዝሰግር። ብኣብነት ክንሪኦ እንድሕር ኮይና በዓልቲ ቤት ምስ ክልተ ደቃ ኣብ ደበስ ክትወስድ ትጸንሕ። ካብዞም ክልተ ደቂ ሕጂ እቶም ደቂ ስዉእ ማለት እዮም፣ ሓደ ዕድመ ምስ ዘእክል ንሱ ካብ ደበስ ዝወፅእ እሞ እተን ዝወስዳ ዝነበረ ናብቲ ካልኣዩ እየን ዝሰግራ። ቅድም በዓልቲ ቤት 50 ፐርሰንት ክትወስድ ትጸንሕ፣ እቲኦም ከዓ 25 ፐርሰንት ክወስዱ ዝጸንሑ እሞ እቲ ሓደ ምስ ወፀ ናብቲ ሓደ ምስ ተደመረ ሕጂ ፍርቂ ይኾነሉ ኣሎ። እታ በዓልቲ ቤት እውን ኩሉ ግዜ እታ 50 ካብ ሚእቲ ወይ እታ ፍርቂ ደበስ እያ ትቕጽል ዘላ ማለት እዩ። ጸኒሕና እታ በዓልቲ ቤት ድሕሪ ተመሪዓ እዚኣ ኸ እንታይ ክትከውን እያ ማለት እዩ? ናይ 2 ዓመት ብጥቕሉል ተዋሂብዋ ካብ ደበስ ተቋርጽ። ናይ 2 ዓመት ብጥቕሉል ተዋሂብዋ ደበስ ተቋርጽ፣ ወይ እውን ን2 ዓመት ዝኣክል በብወርሒ እተን ትወስድ ዝነበረት ወሲዳ ደበስ ተቋርጽ። ካብታ ናይ 2 ዓመት ዘቋረጸላ ሽዑ እታ ናታ ብጽሒት ዝነበረት ምስ ወዳ ክትወስድ ስለ ዝጸንሐት ናብቲ ውላድ ትሰግር ኣላ ማለት እዩ። ስለዚ እቲ ውላድ 50 ሚእቲ ጸኒሑ ሕጂ ናብ ክንደይ ዲባ ኣሎ ማለት እዩ? ናብ 100 ፐርሰንት ዲባ ኣሎ ማለት እዩ። ቅድም ሓው ምስ ወጸ ካብ ርብዒ ናብ ፍርቂ መጺኡ። ኣዲኡ ምስ ተመርዓወት ድያ ብወሰን ምስ ወለደት እንድሕር ኮይና ኸዓ እሳ ኸዓ ደበሳ ናይ 2 ዓመት ወሲዳ ምስ ወጸት ከኣ ሕጂ እቲ ናታ 50 ፐርሰንት ናበይ ይኸይድ ኣሎ ማለት እዩ? ናብቲ ውላድ ይኸይድ ኣሎ። ዋላ ወለዲ ይሃልዉ ውላድ እንድሕር ኣልዩ ክሳብ ውላድ ዘሎ እታ ደበስ ነቲ ውላድ እያ ትምልከት ማለት እዩ። እዚ ውላድ መጨረሻ ዝተረፈ ዕድመ እንተእኺሉ ወይ እውን እንተ መይቱ ግን እንታይ ይኸውን ማለት እዩ? ናብቶም ህሉዋት ወለዲ፣ ወለዲ ናይ ወይ ስውእቲ እንድሕር ህሉዋት ኮይኖም ናብቶም ወለዲ ይሰግር። 100 ብ100 ማለት እዩ። ስለዚ 50 ነቲ ኣቦ ኸውን፣ 50 ድማ ነቲ ኣደ ኸውን ማለት እዩ። ሓዲኦም ካብዚኦም ምስ ዝመውት ከኣ እንታይ ኾን ማለት እዩ? ናይቲ ዝመተ ናብቲ ህሉ ወይ ናብቲ ህልውቲ ከኣ ይሰጋገር። እቲ ደበስ ሕጂ ብኸምዚ እንዳለ እንዳተሰጋገረ እዩ ዝኸይድ። ስለዚ እቲ ውላድ ዕድመ ደበስ እቲ ክሳብ 30 ዓመት እዩ እቲ ዕድመ ዝወስድ። በዓልቲ ቤት ምስ ትመርዖ ከኣ ድሕሪ 2 ዓመት እያ ካብ ደበስ ትወጽእ። እቲ ምስግጋር ከኣ ብሞትን ብዕድመን ምስግጋር ዘሎ ከኣ ከምዚ ዝረኣናዮ እዩ ዝመስል። ውላድ ጓል ስዉእ ይኹን ወዲ ስዉእ ወይ ስውእቲ ክሳብ 30 ዓመት ዝዕድሚኡ እዩ ደበስ ዝወስድ። ኣብ ክሳብ 30 ዓመት ኣቐዲሙ ዋላ እንተ ተመሪዓ ወይ እንተ ተመሪዑ ክሳብ እታ ዕድሚኦም ትኣክል እታ ደበስ ትወስዶም እያ። ኣብዚ ዘይምልከታ ድሕሪ 2 ዓመት ደበስ ትወጽእ መን እያ? በዓልቲ ቤት ስዉእ ወይ ከኣ በዓል ቤት ስውእቲ። እዚኦም ጥራይ እዮም። ውላድ እንድሕር ኮይኑ ወዲ 20 ከሎ እንተ ተመሪዑ ይቕጽል። ጓል 18 ከላ እንድሕር ተመሪዓ ክሳብ 30 ዓመት ዕድሚኣ ትቕጽል። ኣብዚ ግን እንታይ ኣሎ ሕጂ፣ ምናልባት ባዕላቶም ዝገድፉ ኣለዉ። ደበስቲ እንታይ ብመሰል ዝተዋሃበ እዩ፣ ብኣዋጅ ዝተዋሃበ እዩ፣ ርኹብን ስኡንን ኣይብልን እዩ። ሕጂ ባዕላቶም ግን ንመንግስቲ ጠቐመሉ ኢለን ዝገደፋ ስድራ ቤት ስውኣት ኣለዋ ክንጠቅስ ንኽእል ኢና ማለት እዩ። ሕራይ ኣቶ ዘርኣይ፣ ክሳብ ሕጂ ንስድራ ቤት ስውኣት ዝተኸፈለ ደበስ ክንደይ ይበጽሕ? ብደረጃ ዞባታት ከ እንታይ ይመስል? ኣብዚ ሕጂ እቲ ንዛረበሉ ምኽንያት ናይ መበል 30 ዓመት ናጽነትና እዩ ዘሎ ማለት እዩ። ሕጂ መንግስቲ ኣቐዲሙ ክወስዶ ዝጸንሐ ስጉምታት ነይሩ እዩ። ኣቐዲመ እውን ኣብቲ መጀመርያ ሕቶ እንታይ ጠቒሰ ነይረ? መንግስቲ ብጥቕሉል ከፊሉ፣ ኣብ ሓደ እግሪ ከፊሉ እዩ። እዚ ሕጂ ምሳና ኣይተታሕዘን ዘሎ። ኣብቲ እዋንቲ ምስ ካልኦት ሚኒስትርታት እዩ ነይሩ ማለት እዩ። እቲ ሕጂ ኣብዚ ንዛረበሉ ኣነ ዘቕርቦ እንድሕር ኮይነ ግን ካብ ወርሒ 1 2004 ኣትሒዙ ክሳብ ሕጂ ዘሎ ክጠቅስ ዝኽእል ማለት እዩ። ስለዚ ወርሒ ጥሪ 2004 ዓመተ ምህረት እዩ ደበስ ምኽፋል ጀሚሩ። ብጠቕላላ ካብዛ ወርሒ ጥሪ 2004 ክሳብ ወርሒ ታሕሳስ 2020 እንድሕር ኮይኑ ኣብዚ 17 ዓመታት መንግስቲ ንስድራ ቤት ስውኣት ዝኸፈሎ ደበስ ናቕፋ 5,064,665,848 ናቕፋ ተኸፊሉ ኣሎ። ብዞባታት ክንሪኦ እንተኾይንና፣ ሕጂ ኣብዚ ኸ ብመጠን እቶም ተደበስቲ ብዝሒ ዘለዎ እዩ እቲ ገንዘብ ብዝሒ ዘርእየና። ኣብ ዞባ ደቡብ 1,882,941,469 ናቕፋ ተኸፊሉ ኣሎ። ኣብ ዞባ ማእከል 1,433,815,631፣ ኣብ ዞባ ጋሽ ባርካ 810,797,171፣ ዞባ ዓንሰባ ዝርከቡ ተደበስቲ 590,099,003 ናቕፋን፣ ኣብ ዞባ ሰሜናዊ ቀይሕ ባሕሪ ዝርከቡ ተደበስቲ 307,281,619፣ ኣብ ደቡባዊ ቀይሕ ባሕሪ ዝርከቡ ተደበስቲ ወይ ስድራ ቤት ስዉኣት 89,730,955 ናቕፋ እዮም ተኸፊሎም ዘለዉ ማለት እዩ። እዚ ሕጂ ኣብ ውሽጢ 17 ዓመታት ዝተኸፈሉ እዮም። እቲ ቅድሚ 2004 ዓመተ ምህረት፣ 1995 ዓመተ ምህረት ድሕሪኡን ንስድራ ቤት ስዉኣት ሓርነታዊ ቃልሲ ኣብ ሓደ ግዜ ብጥቕሉል ዝተዋህበ ብር 10,000 ኣብዚ ኣቐዲመ ዝጠቐስክዎ ኣይጠቓለልን እዩ ወይ ከዓ ኣይድመርን እዩ ማለት እዩ። ሕራይ ኣቶ ዘርኣይ፣ ንስድራ ቤት ስዉኣት ብዘይካ ዝወሃቦም ዘሎ ደበስ ካልእ ዝግበር ሓገዝ ንኸመይ ዝበሉ እዩ ዝወሃብ? ዝግበር ሓገዝ ከመይ ዝበሉ እዩ? ተሓገዙ ክንደይ ይኾኑ? ዝግበረሎም ሓገዝ ክንደይ ይበጽሑ? ሕራይ ግርማ፣ ብጀካ እቲ መንግስታዊ ደበስ ካልእ ዝግበር ሓገዝ ኣሎ። መንግስታዊ ደበስ እንተ ደኣ ኮይኑ ንኹሎም ስድራ ቤት ስውኣት እዩ ዝወሃብ። ርኹብን ስኡንን ኣይፈልን እዩ። ብኣዋጅ ዝተዋህበ መሰል እዩ ማለት እዩ። እንተኾነ ገለ ስድራ ቤታት ክወስዶ ዝግበአን ደበስ መንግስቲ ይጠቐመሉ ኢለን ዝገደፍኦ ኣለዋ። ብዘይካ እዚ መንግስቲ ዝኸፍሎ ደበስ ካልእ ዝግበር ሓገዝ እንተ ደኣ ኮይኑ፣ ብቁጠባውን ማሕበራውን ነቶም ሓገዝ ዝግበረሎም ስድራ ቤት ስውኣት ቁጠባውን ማሕበራውን መጽናዕቲ ኣዝዮም ጽጉማት ምዃኖም ንዝተፈልዩ ስድራ ቤት ስውኣት ዝግበር ደገፍ ኣሎ። ሕጂ እቶም ኣዝዮም ጽጉማት ዝኾኑ ስድራ ቤት ስውኣት ብቁጠባውን ማሕበራውን መጽናዕቲ ኣብ መጀመርታ ክብገስ ከሎ ብሃገር ደረጃ መጽናዕቲ ተኸይዱ ንስድራ ቤት ሓርነታዊ ቃልሲ ማለት እዩ። ስለዚ ብደረጃታት ተፈልዩ፣ እዚ ኣብ 2003 እዩ ነይሩ። እዚ ናይ 2003 ዝተገብረ መጽናዕቲ ግን ንቐጻሊ ክኸይድ ኣይኽእልን እዩ። ምኽንያቱ ብዙሕ እንዳተለወጠ እዩ ከይዱ። ከምኡ ስለ ዝኾነ ሕጂ ኣብቲ ዞባታት ኣሎ፣ ኮሚቴታት ኣለዋ ማለት እዩ። እታ ኮሚቴ ሕጂ እንታይ ክትገብር እያ? ነቶም ኣዝዮም ሽጉራት ዝበሃሉ ቁጠባውን ማሕበራውን መጽናዕቲ ክትገብረሎም ክትክእል ኣለዋ፣ ክትፈልዮም ክትክእል ኣለዋ። ነቶም ኣዝዮም ሽጉራት ተባሂሎም ካብተን ዞባታት ብምምሕዳር ማለት ምምሕዳር ዘሎ፣ ናይ ሚኒስትሪ ዕዮን ማሕበራዊ ድሕነት ዘሎ፣ ናይ ህግደፍ ዘሎ፣ ናይ ሃማደኤ ዘሎ ኮሚቴ ኣባላት ማለት እዩ። ብኣቶም ዝመጸና እቲ ደገፍ ይግበር ኣሎ ማለት እዩ። እዚ ኣዝዮም ጽጉማት ምዃኖም ዝተለለዩ ስድራ ቤት ስውኣት ዝግበር ደገፍ እዩ። እዚ ደገፍ እዚ ከመይ ዝኣመሰለ እዩ እንድሕር ኢልና፣ እቲ ሓደ ገንዘባዊ ደገፍ እዩ። ኣብቲ መእተዊ ተጠቒሱ ነይሩ እንድዩ። እዚ ገንዘባዊ ደገፍ እንታይ እዩ? እቲ መጀመርታ ኣብ ደገ እዩ ተበጊሱ። መንግስቲ በዚ ካልኣይ ኣዋጅ መሰረት ወርሓዊ ንስድራ ቤት ስዉእ ክኸፍል ምስ ጀመረ፣ ዓቕምና እንታይ ክንገብር ኣለና ኢሎም ዘበጋገስዎ እዩ ነይሩ ማለት እዩ። ድሕሪ ከዓ ውሽጢ ሃገር ቀጺሉ ማለት እዩ። ስለዚ እንታይ እዩ እቲ ገንዘባዊ ደገፍ ናይ 2 ዓመት ኮይኑ፣ ወይ ብሓንሳብ ክሰድዎ ክእል እቲ ዝሕግዝ ዘሎ ሰብ ማለት እዩ፣ ወይ እውን ኣብ ዝጥዕሞ ኣብ 3 ወርሒ ድዩ በብ6 ወርሒ፣ ኣብ ዓመት 2 ዓመት እውን ክገብር ይኽእል እዩ። ስለዚ እቶም ዝተለለዩ ስድራ ቤት ስውኣት ናባና ምስ መጹ፣ ኣብ ደገ ዘለዋ ኤምባሲታት ከ እንታይ ይብላ ማለት እዩ? እቶም ኣብኡ ዘለዉ ዜጋታት ክንሕግዝ ኢና ይብሉና ስለ ዘለዉ፣ ጽጉማት ስድራ ቤት ስውኣት ስደዱልና ምስ በላና፣ በቲ ዝደልየኦ ብዝሒ ንሕና ናብኣተን ንሰድድ ማለት እዩ። ድሕሪኡ እቲ ንሕና ዝሰደድናዮ ስድራ ቤት ስዉእ ሓደ ንሓደ እንዳተሓዙ፣ መን ንሓደ ይሕዝ፣ ማለት እቲ ዜጋ ኣብኡ ዘሎ ይሕዝ፣ ነቲ ጽጉም ማለት እዩ። እታ ኦርኔክ ናቱ ኣተኣሳሲሮም ምስ ሰዱልና፣ እታ ዝሓገዛ ገንዘብ ምስ ኣበለ ኸዓ ናባና ፔሮል ሰሪሕና ከም ዝኽፈል ንገብር ማለት እዩ። እዚ ሓደ እቲ ገንዘባዊ ደገፍ እዩ። እቶም ገሊኦም ን2 ዓመት ክንዲ ክፍል ከሎ፣ እቶም ገሊኦም ልዕሊ 2 ዓመት ዝኸዱ ኣለዉ፣ ገሊኦም ከኣ ብቋሚ ዝሕዙ ኣለዉ ማለት እዩ። እዚ ሕጂ ኣብ ውሽጢ ይኹን ኣብ ወጻኢ ዘሎ እዩ ማለት እዩ። ካልእ እንድሕር ኮይኑ፣ ኣብዚ ከም ኣብነት ቅድሚ እቲ ካልእ ምዝጋረይ እንታይ ከም ኣብነት እንድሕር ኮይኑ፣ እዚ ሓደ እቲ ምትሓዝ ሓደ ንሓደ ክኸውን ይኽእል እዩ፣ ወይ ከዓ ሓደ ንብዙሓት ክኸውን ይኽእል እዩ። ሓደ ግዱስ ዜጋ ወይ ከዓ ሓደ ናይ ሕልና ሰብ እንድሕር ኮይኑ፣ ኣነስ ክልተ ስድራ ቤት ስውኣት ክሕዝ እየ እንታይ ኢሉ ክሕዝ ይኽእል እዩ ማለት ሓደ። ሓሙሽተ ከዓ ብጉጅለ ኮይኖም እንተኾይኖም ከዓ ሓደ ክንሕዝ እንተኢሎም ከዓ ይሕዝ እዮም። ከም ኣብነት ኣብ ደገ እንድሕር ኮይኑ ሲ ብኢንተርነት ጥራይ ዝፋለጡ ሲ ጥራይ እቲ ንዓቶም ዘራኽቦም እንታይ ኤርትራዊ ሃገራውነት ዝኣኻኸቦም ኮይኖም ገንዘብ ኣዋፂኦም ዝሰዱ ኣለዉ። ብዙሓት ኮይኖም ማለት እዩ። ኣብ ውሽጢ ሃገር እንድሕር ኢና ከዓ ኣብያተ ትምህርቲ ከም ኣብነት ቤት ትምህርቲ ሓላይ 11 ክፍሊ ምስ በፅሑ ናይ ሻሂና ናይ መጓዓዝያና ኣዋፂና ክንሕዝ ኣለና ኢሎም በብዓመቱ ኣርባዕተ ሰብ ኣርባዕተ ሰብ እንዳሓዙ ይኸዱ ኣለዉ። ዝኸይድ ኣሎ ማለት እዩ። ስለዚ ብኸምዚ ብዙሓት ንሓደ ክሕዙ ይኽእሉ እዮም፣ ውሑዳት ከኣ ንብዙሓት ክሕዙ ይኽእሉ እዮም ማለት እዩ። ኣብዚ ሕጂ እንታይ እዩ ዝረአ? ጥራይ ሰብ ጸጋ ጥራይ ኣይኮነን። እዞም ተምሃሮ እዚኦም ሕጂ ሲ ገና ኣብ ስራሕ ይበጽሑና ኣሎ። እንታይ እያ ግን ገለ ካብቶም ኣብ ውሽጦም ዝርከቡ መንእሰያት ነቲ ጉዳይ ምስ ኣበገስዎ ስዒቦሞ። ምስ ሰዓብዎ ሕጂ ኣብ ሓደ ዓመት ኣርባዕተ፣ ድሕሪኡ ኣርባዕተ ሸሞንተ፣ ድሕሪኡ ኣርባዕተ 10 ክትኸውን እንዳበሉ ይኸዱ ኣለዉ። ንሓደ ስድራ ቤት ሕጂ ንሳቶም ክንደይ ዝኽፈሎ ማለት እዩ? 12,000። ስለዚ በዚ ኣጋጣሚ እንታይ ክብል እየ ደልየ ማለት እዩ፣ ጥራይ ርኹባት ዘይኮኑ ዝሕግዙ ዘለዉ ሲ ዋላ እውን ርኽበት ዘይብሎም ካብቲ ካብ ስድርኦም ዝረኽብዎ ንመጓዓዝያ ድዩ ናይ ሻሂ ተባሂሉ ዝወሃቦም እዞም ንኣሽቱ ተምሃሮ ደቅና እውን ኣብ ከምዚ ይሳተፉ ኣሎ ማለት እዩ። እቲ ዝለዓለ ኣብ ደገ ዘሎ ሕጂ ን54 ስድራ ቤት ሒዙ ኣሎ። ሰብኣይን ሰበይትን ኮይኖም 54 ስድራ ቤት እቲ ናይ 2 ዓመት ኣማሊኦምሎም ማለት እዩ። ኣብ ውሽጢ ሃገር ከኣ ብ12,000 ናይ 2 ዓመት ብሓንሳብ ከፊሉ፣ እዚ እውን እቶም ስድራ ቤታት ኣብ ኢደን ተዋሂበን 50 ስድራ ቤት ሒዙ ኣሎ ማለት እዩ። ካልእ ብጀካ እዚ ገንዘባዊ ደገፍ እውን ዓይነታዊ ደገፍ እውን ኣሎ ማለት እዩ። እዚ ኸኣ እንታይ እዩ? እቲ ገንዘብ ብጥቕሉል እንድሕር መጺኡ 12,000 ወይ 10,000 ነታ ዝበጽሓ ሰብ እውን እዚኣስ ኣፍርያ ክትጥቀመሉ ትኽእል እያ። ቁጠባኣ ሰሲናስ ካልእ ናብራኣ ከተመሓይሽ ትኽእል እያ ዝእመነላ እንተኾይኑ፣ ብመጽናዕቲ እንድሕር ተረጋጊጹ ናብ ዓይነት ተቐይሩ እውን ይወሃብ እዩ ማለት እዩ። ጥራይ ገንዘባዊ ደገፍ ኣይኮነን እዩ። እቲ ዝመጽእ ገንዘብ ዋላ ጥቕሉል ኮይኑ ኣብ ዓበይቲ እንድሕር ኮይኑ፣ እዞም ዓበይቲ ዝገብርዎ ነገር ስለ ዘየለ ብገንዘብ ምሃብ ኢኻ ትመርጽ ማለት እዩ። እንተ ደኣ ኣፍርየን ኣንስቲ ስዉኣትን ደቂ ስዉኣትን እዩ። ደቂ ስዉኣት ከማን ክንብል ከለና ንደቂ ተባዕትዮ እውን ንስንኩላን ገለ እንተዘይኮይኑ እምበሪ እንታይ ሽሙ ኣይንገብርን ኢና። ደቂ ስዉኣት ክንብል ከለና ግን ኣብ ንእሽቶ ዕድሚአን ዝወልዳ ብዘይ ድሌተን ናይ ውላድ ዘጋጥመን ስለ ዘሎ እዚኦም ብኸመይ ገይረን ዝኸዳሉ መንገዲ ክትፈጥር ኣብዚ ሕጂ ብዓይነት ናይ ምጥያስ ኣሎ። እቲ ብዓይነት ንብሎ እንታይ እዩ? ኣብ ገጠር እንድሕር ኮይኑ ብጥሪት እዩ ማለት እዩ። ጠለ በጊዕ ኣሎ፣ ኣእዱግ፣ ኣግማል ክገብር ይኽእል ማለት እዩ። ኣብ ከተማታት፣ ሓውሲ ከተማታት፣ ዋላ ኣብ ገጠር እውን እንተኾነ ከዓ ካልእ ብመጠነ ንኡስ ንግዲ፣ መጠነ ንኡስ ንግዲ እንታይ ማለት እዩ? ከም ድኳን፣ እንዳ ሻሂ፣ ቤት መግቢ፣ ስፌት ክዳን፣ እንዳ ኣሕምልትን ፍረታትን ወዘተ ማለት እዩ። ካሮ ዝኣመሰለ ሕጂ፣ እታ ካሮ ሕጂ ብሰለስተ መንገዲ ዝጥቀሙላ ኣሎ። ንኣብነት ኣብ ተሰነይ ሕጂ ካሮስ ብ70 ሰባት፣ 70 ስድራ ቤት ስውኣት ብ70 ካሮ ተጣይሶም ማለት እዩ። ሕጂ እታ ካሮ ኣብዚ እንታይ እያ? ዕለታዊ ስራሕ ትነጥፍ፣ ካብ ላዕልን ታሕትን ትብል፣ ሰባት ተመላልስ፣ ቦጥ ኮይና ማይ ተመላልስ፣ ኣቑሑት ተመላልስ። ስለዚ ብዙሕ ታሽሙ ኣለዎ። ስለዚ ብዓይነቱን ብኸምዚ ከም ዝግበር ንኽእል ንርኢ ኢና። ካልእ እንተኾይኑ ገንዘብ ብርክት ዝበለ ሓገዝ ምስ ዝገብሩ እቶም ኣብ ደገ ዘለዉ እንታይ ወይ እውን ኣብ ውሽጢ ዘለዉ እንታይ ትመርጽ? ካልእ ብስልጠና ብሞያ ብዙሓት እኳ ይኹና እምበር፣ እዚ እውን በብእዋኑ ናይ ማእለማ ስልጠና ይወሃበን እሞ፣ ድሕሪ ናይ 7 ወርሒ፣ 8 ወርሒ ዝቐሰምኦ ሞያ ብኡ ተጠቒመን ናብረን ንኸመሓይሻ ተባሂሉ በታ ስልጠና እታ መሳርሒት ናይ ማእለማ ጌርካ ኩሉ ምስ ንጥረ ነገራታ ዘድልያ ነገራት እውን ተጣይሳ ኣለዋ ማለት እዩ። ብጀካ እዚ እውን ካልእ እንታይ ኣሎ ማለት እዩ? ስልጠና ጥራይ ዝወሃብ ከ ኣሎ። ሞያ ምስ ቀሰማ ወይ ምስ ቀሰሙ እቶም ደቂ ስውኣት ወይ እቶም ስድራ ቤት ስውኣት ወይ ኣንስቲ ስውኣት ንበለን፣ እዚአን ካብ ባዕለን ስራሕ ንኽረኽባ ዝሕግዘን ሞያ እውን ንስልጥነ። እዚ ሞያ እዚ ኸዓ ከም ማእለማ ንባዕሉ፣ ስነ ጽባቐ ጸጉሪ ርእሲ፣ ቅዲ ክዳን ወይ ስንጀር፣ ኮምፒውተር ኣፕሊኬሽን፣ ቪድዮ ካሜራ፣ ትምህርቲ ምምራሕ መኪና፣ ፋጉሮ ወይ ናይ መካኒክ፣ ኤሌክትሪኪስታ ወዘተ ዝኣመሰሉ ብኸምዝን ሓገዝ ዝግበር እዩ ማለት እዩ። ስለዚ ብጠቕላላ ዝተሓገዙ ስድራ ቤት ስውኣት እንድሕር ክንርኢ ኮይና ካብ ብኩሉ መንገዲ 17,873 ስድራ ቤት ስውኣት እዮም። ሕጂ እዚ እቲ ዝበዝሐ ብገንዘባዊ ደገፍ ክኸውን ከሎ፣ ገለ ውሑዳት ከኣ ብዓይነት ዝተገብረሉ ደገፍ ኣሎ ማለት እዩ። እቲ ዓይነት ከምዚ ኣቐዲምና ዝጠቐስናዮ እቲ ዓይነት ክኸውን ይኽእል። እቲ ዝተገብረ ደገፍ ገንዘብ ከኣ ክንደይ ይበጽሕ? 180,023,000 ኣቢሉ ክሳብ ሕጂ ኣታዊ ገይሮም ኣለዉ እቶም ናይ ደገ። እዚ ገንዘብ እዚ ሕጂ ገሊኡ ተኸፊሉ እዩ ማለት እዩ። ገለ እውን ኣብ ምኽፋል ዝርከብ እዩ። ኣብዚ እተን ናይ 2 ዓመት እንድሕር መጺኡ ቀጥታ ትኸፍሎ ማለት እዩ። ወይ ከዓ ብዓይነት ተቐይሩ ክወሃብ እዩ ዝሓሸ እዩ እንድሕር ተባሂሉ፣ እታ ሰብ እንድሕር ተኣሚንላ፣ እዚኣሲ እተን ጥቕሉል ወሲዳ ኣፍርያ ክትነብር ትኽእል እያ። ምንጪ ናይ ኣታዊታት ክኾን ኣለዎ እቲ ገንዘብ ተባሂሉ ተእመንላ ተኾይኑ፣ እዚአን ከዓ ዝምጥያስ ብሓንሳብ ክኸውን ማለት እዩ። ገለ እውን ሕጂ ናይ 3 ወርሒ ጀመሩ ክኾኑ ይኽእሉ፣ ናይ 6 ወርሒ ወይ ናይ ዓመት እውን ተኸፊሉ ካልእን ዝኽፈል ገንዘብ ክኸውን ይኽእል እዩ። ስለዚ እቲ ናይ ውሽጥን ደገን ዝምልከት ከኣ ልክዕ ከምዚ የብል ማለት እዩ። ካልእ እንታይ እዩ ኣብዚ ዘሎ፣ ዋላ ኣብቲ ናይ ምጥያስ እንተርኢናዮ እውን ግዱሳት ሰባት እውን ኣሎ፣ ቀጻሊ እቲ ኩነታት ምክትታል እውን ግበር እዩ። ኣብቲ ናይ ምጥያስ ከመይ ይኸዳ ኣለዋ፣ ከመይ የብላ ኣለዋ ገለ ዝበሃል ሕጂ ከም ገለ ተኾይኑ ሓገዛት ግበር፣ ገንዘብ እውን ንመምልእ ነቲ ድኳንን ገለ ዝገብሩ ኣለዉ ማለት እዩ። ነቶም ስድራ ቤታት እውን እቲ ዝበለጸ እንታይ እዩ፣ ልዕሊ እቲ ገንዘብ ኩሉ ግዜ እንታይ እዩ፣ እቲ መንፈሳዊ መዳይ እቲ ዝፈጥሮ ባህታ እዩ። እቶም ስድራ ቤት ሕጂ ኸዓ ጽቡቕ ዝምድና ፈጢሮም ምስቶም ስድራ ቤት ስውኣት ከኣ ይኸዱ ኣለዉ። እቶም ዝኣልዩ ማለት እዮም። እቶም ካብ ደገ ኣብ ዝመጽሉ እዩ። ምናልባት ኣብዚ እዋን እዚ ናይ ደገ ዋናታት የለን ክኸውን ይኽእል። ኣቐዲምና እንድሕር ርኢናዮ ግን ኣብ ዝመጽሉ ከይዶም ይበጽሕዎም እዮም። ስለዚ እቲ ምትብባዕ ኣብ ቦትኡ ኣሎ። ስለዚ ናይ ደገ ዝግበር ሕጂ ኣብዚ እንታይ ኣቕሪበዮ ዘለኹ ናይ ደገን ናይ ውሽጥን እቲ ንሕና ንምዝግቦ ናይ 2 ዓመት ወይ ልዕሊኡ ዝመጽእ ብኣና ዝሓልፍ ተዘይኮይኑ እቲ ብኮም ዝብርከት ኣብ ሃገራውያን በዓላት ድዩ ወይ ሃይማኖታዊ በዓላት ድዩ ብዓይነት ይኹን ብገንዘብ ይኹን ዝግበር ደገፍ ኣብዚ ኣይጠቓለልን እዩ ማለት እዩ። ኣብ መደምደምታ ካሊእ ትብሎ እንተለካ? ብሕጽር ዝበለ እኳ ተገሊጹ እዩ። ግን እንታይ እዩ ኩሉ ግዜ እቲ ርእይቶ ንምሃብ እንድሕር ኮይኑስ ህዝብና እኳ ብዙሕ ኣብ ርእይቶ ታሪክ ዘብል ኣይኮነን፣ ባዕሉ ኩሉ ኩነታት ተገንዚቡ ዝኸይድ እዩ። ኣቐዲምና እውን እንታይ ክርኢ ጸኒሕና፣ ኣብ ወጻኢ ዝነብሩን ውሽጢ ዘለውን ዜጋታት ስድራ ስውኣት ዝገብርዎ ዘለዉ ገንዘባውን ዓይነታውን ማእቶታዊ ይኹን ማሕበራዊ ደገፋት ብሕጽር ዝበለ ክርኢ ጸኒሕና ኢና። እዚ ቅዱስ ተግባር እዚ ንባዕሉ ፍቕሪ ዝህብ፣ ተስፋ ዘስንቕ፣ መንፈሳዊ ባህታ ዝፈጥር ብምዃኑ ነዚ ሰናይ ተግባር ክንቅጽሎ ከም ዘለናን እቶም ክሳብ ሕጂ ኣብ ከምዚ ኢድ ዘይሓወስና ዘለና እውን እንተኾይንና ዝከኣለና ከነበርክት ርእይቶ ክህብ ወይ ክላቦ ይደሊ ማለት እዩ። ኣቶ ዘርኣይ ዝሃብኩምና መብርሒ እንዳመስገና ተሳትፎኹም ኣይፈለየና። ኣት ሓበን ከይነቐጸ፣ ሓወልቲ ያታት ከይተሃንጸ፣ ኣርኪብካ ደታ ንኡሶ፣ ኣርኪብካ።